سلام كما يتصنح فتواتن كبراتن نايز يوتيوب channel تقتاتلتي نازعلت سحرنا لكم حصرتن وانا زيناتات كم تلمود حيزنا لكم قريبنا لنا فلما لايك شير سبسكرايب اندا قبركم كسافت صامة مدبنا حابيركم ناخد صنحو بخبرنا عدم تنتقص بمخفاتن التهنص بمندارن بوحد 4 ساعات كمتون كلو قالوا تحيالو دما خمس قصلوا بوليس غليصو ابديتوري نسميناو معراب 100 كيلومتر رحقات تركب جراند بلاك امايت امن تخرسنا بصلوتنا هلو ايو او لعلي متقعه تفصيمو جاكوب ساندرز تبهله ود 4 عامت طرطر حرز فصو متقعه معشق مخاين نايت بيت كريستيان بطيت بوليس تقاتلو امزنه تفصم بعلامه استغبر عامت بمالي مرمرو كان تحلو منتايكم خمس جبره قد بنصر استفلت يلون 4 قديات بطيت كم زموت حلاف بوليس تما بسنوات وزهاو غازيطاو مغلص حبيرو اتستفطر بار عبت هنصاوي عرمت كم زوردن ገለ ሰባት ድማ ከም ዘይተረኸቡ እዩ ዝግለጽ ዘሎ ኣብ ሰዓታት ቅድሚ ቀትራ ማይ ሰባት ቤተ ክርስቲያን ኣብ ጸሎት እናሃለዉ ናብ ውሽጢ ህንጻ ብመኪና ድሕሪ ምእታው ብዙሕ ጠያይቲ ናብቶም ሰባት ከም ዝተኮሰ ድማ ተሓቢሩ ኣሎ ተወሳኺ ፖሊስ ብቕጽበት እቲ ቦታ ብምርካብ ምስቲ ውልቀ ሰብ ተኹስ ከም ዝገጠሙን ሃሪሞም ከም ዝቐተልዎ ድማ ይገልጹ ኣለዉ እቲ ባርዕ መዓዝን ብኸመይን ከም ዝተናኸሰ ብልክዕ ንምፍላጥ ንጽዕር ኣለና ዝበለ እቲ ሓላፍ ፖሊስ ትጥርጥር ኮነ ኢሉ ከም ዝበሉ ዓይና ንኣምን ክብል ድማ ገሊጹ ቀዳማይ ሚኒስትር ብሪጣንያ ኬር ስታርመር ነቲ ሰልፈ ጽገና ዓባይ ብሪጣንያ ሰባት ኣብ ብሪጣንያ ብዘይ ዝኾነ ገደብ ግዜ ቆዋም ናይ ኢሚግሬሽን ኩነታት ክረኽቡ ዝገብር ፖሊስ ንምእላይ ዝኽተሎ ዘሎ መንገዲ ዓሌታውን ዘይመረላውን ክብል ገሊጽዎ እቲ ብኣድማዕ መንገዲ ኣብቲ ሃገር ዝርከቡ ኣማኢተ ሽሓት ሰባት ካብ ዓባይ ብሪጣንያ ብዘይ ሕጋዊ መንገዲ ክስጓጉ ዘኽእል ሰልፊ ጽገና ዝሓለፈ ሰሙን ብመራሕቲ ሰልፊ ኒጀል ፍርጂ ወግዓዊ እዩ ኮይኑ ኬር ደገፍቲ ሰልፊ ጽገና ዓባይ ብሪጣንያ ዓሌታውያን ይመስሉንን ድሕሪ ናይ 14 ዓመታት ውድቀት ቶሪግን ዕርቃን ኣለዎም ክብል ገሊጹ ኣብዚ እዋን ሰልፊ ዕዮ ዋዕላ ክጅመርን ከሎ ብዛዕባ መሪሕነትን መወዳደርትን ደረጃ መረፃን ሕቶታት ይለዓል ዘሎ ንሶቶ ዝሓለፈ ዓመት ዝተኻየደ ሓፈሻዊ መረፃ ሰልፊ ዕዮ ዓብዪ ድምፂ ረኺቡ ዝኣተወ መብፃዕታት ንምፍፃም ቦታ ከም ዝደልዩ ድማ ገሊጹ ኣብዚ እዋን እዚ ስደተኛ ድሕሪ 5 ዓመት ኣብቲ ሃገር ብዘይ ናይ ግዜ ገደብ ክፀንሑ ክሓቱ ይኽእሉ እዮም እዚ ድማ ኣብ ዓዲ እንግሊዝ ብቀዋምነት ናይ ምንባር ናይ ምምሃርን ስራሕን መሰል ይህብ ሰልፊ ዕዮ ነዚ ንምርካብ ዝወስድ ግዜ ካብ 5 ዓመት ናብ 10 ዓመት ብዕፅፍ ክዕብዮ መደብ ከም ዘለዎን ኣብ ግንቦት ድማ ከም ኣካል ናይቲ ዋሕድ ስደት ንምንካይ ዝሓንፀፀ ውጥናት ንምኽራር ከም ዝኣወጀን ገሊጹ ሰልፊ ጽገና ከም ዝበለ ድማ ስደተኛታት ዝያዳ ተረር ሕግታት ዘለዎም ሓደስቲ ቪዛታት ዳግማይ ከምልክቱ እዮም ይብል እቲ ሰባት ተወሳኺ መሰላትን ተበጻሕነትን ጥቕምታትን ዝህብ ኣብቲ ሃገር ናይ ምጽናሕ ፍቓድ ክስርዞ እዩ ميتين 25 ሰባት ጽዒና ብመትረብ ዓዲ እንግሊዝ ተጓዓዘት ንእሽቶ ጃልባ ኣብዚ መትረብ ብጽዓነቶም በዝሒ ቀዳመይቲ ብምዃን ክብረ ወሰን ሴራ ኣብ ነሓሰ ናይዚ ዓመት 106 ሰባት ጽዒና ዓዲ እንግሊዝ ዝኣተወት እያ ቀዳመይቲ ኮይና ጸኒሓ ካብ ቤት ጽሕፈት ውሽጣዊ ጉዳያት ዝተረኸበ ኣሃዛት ከም ዘመላኽቶ ብሰንበት 28 መስከረም ብጠቕላላ 895 ስደተኛታት ብ12 ጀላውነት መትረብ ክሰግሩን ከለዉ ካብ መጀመርታ 2025 ጀሚሩ 33000 ሰባት ክሰግሩ ክኢሎም እዚ ክብረ ወሰን ዝሰበረ ጉዕዞ ረይሳ ሓደ ስደተኛ ኣብ ሰሜናዊ ፈረንሳ ኣብ ጥቃቡሎን ሱርመር ዝርከብ ማግን ባሕሪ ብሰነድ ንግሆም ሞይቲ ድሕሪ ምርካቡ ዘሰዓበ ምዃኑ ማዕኸና ዜና ኤፍ ብሓቢሩ ማዕኸና ዜና ፈረንሳ መንእሰይ ምዃኑ እንኳን ተገለጻ ልክዕ ዕድሚኡን ዘይግነቱን ግን ኣይተረጋገፀን ኣብ መንጎ ዘቀረባ እዋን ዝሞተ መንእሰይን ኣብ ጥቃ ሄግ ዋን ዝተገበረ ፈተነ ምስጋርን ምትእሳር እንተሃሊ ምርመራ ክካየድ ከም ዝኾነ ድማ ይግለጽ ኣሎ ኣብቲ ቦታ ሓንቲ ጓል 49 ዓመት ሰበይቲ ውቆት ኣካላ ብምጉዳሉ ክትሳቐ ተረኺባ ድማ ናብ ሆስፒታል ተወሲዳ ብተወሳኺ ክልተ ሰሜናውያን ደቂ ኣንስትዮ ብሰንበት 28 መስከረም ተሰቒለን ኣብ ዝነበራ ጃልባ ብሰንኪ ዘጋጠማ ጸገም ህይወተን ከም ዝሰኣና ድማ ይግለጽ ኣሎ ነዞም መንጎ ፈረንሳይን ዓባይ ብሪጣንያን ዝርከብ መትረብ ንምስጋር ዛግድ ብውሕድ 27 ሞይቶም ኣለዉ ካብቶም ብሰነድ ብሰላም ሰገሩ 125 ሰባት እቶም 14 ህጹፅ ኣገልግሎት የድልዮም ከም ዝነበረ ድማ ተገሊጹ ብፈረንሳን ብሪጣንያን ነዚ ጉዕዞ ንምድራት ሓያሎ ስጉምታት ይውሰድ እኳ እንተሃለወ እቲ ፈተነ ምስጋር ይጎድል ከም ዘሎ ዘርኢ ግን ምልክታት የለን መንግስቲ ዓባይ ብሪጣንያ በናእሽ ጃላዊ ተጠቒሞም ናብቲ ሃገር ዝኣትዉ ሓተት ትዕቑባ ሓያል ጸቕጢ ገጢምዎም ኣሎ ሰልፊ ዕዮ ካብ ሓምለ 2024 ናብ ስልጣን ካብ ዝመጽእ ንድሓር ልዕሊ 50,000 ሰባት ኣብቲ መትረብ ጉዕዞ ፈጺሞም ኣብ ዝሓለፈ ቀረባ መዓልታት ወዲ በሻሻ ዝርከቦም ዝተፈላለዩ ሰበስልጣናትን ትካላትን ኢትዮጵያ ጉዳይ ቀይሕ ባሕርን ምቁፅጻር ወደብ ዓሰብ ናይ ኤርትራ ምልክቶም መግለጽታት ክህቡ ከም ጸንሑ ዝፍለጥ ኮይኑ ሚኒስተር ምክልኻል እውን ኣብ ሰሙን ዝሕቶ ኣስሚሩ ኣሎ ሚኒስተር ምክልኻል ኢትዮጵያ ወግዓዊ ናይ ፌስቡክ ገጹ ጉዳይ ዓሰብን ቀይሕ ባሕርን ቁኑዕ ከም ዘይኮነ ምሲልካ ዝግበር ዘሎ ምቅብባል ዘረባታት ባንዳነት እዩ ክብል ገሊጹ መግለጽት ባንዳነት ዝብል ብያነ ብልክዕ ናብ መን ከም ዘይኮነ ዝተገለጸ እኳ እንተዘይኮነ ንዓሰብ ምውራር ግን ቁኑዕ ከም ዝኾነ እዩ ዝገልጽ ዘሎ እቲ ሚኒስተር ብቐዳም 27 መስከረም
ዝዛረም ብዛዕባ እታ ብፍታውናን ብፍቃድናን ንሞተላ ኢትዮጵያ ኣጽቢቕና ንፈልጥ ኢና ብዝብል ኣርእስቲ ኣብ ፌስቡክ ገጹ ዘርግሖ ጽሑፍ ጉዳይ ቀይሕ ባሕርን ዓሰብን ንልዕሊ 3 ዓሰርታት ዓመታት ሕማም ኢትዮጵያ ብምዃን ክብሪ ናይቲ ዓባይ ሃገርነቶም ይስ እዩ ጂኦግራፊያዊ ሃገራዊ ረብሓታት ድማ መንዝዒ ይኽብል ገሊጹ እቲ መርገጺ ሃገራዊ ረብሓታት ኢትዮጵያ ዘትሕዝትኡ መልእኽቲ ጉዳይ ቀይሕ ባሕሪ ብግልጻዊ ህጉራዊ መድረኽ ክለዓል ምኽኣሉ ወተሃደራት ኢትዮጵያ ዓብዪ ሓጎስ ይስምዓና ክብል ገሊጹ ኣብቲ ጽሑፍ ሰራዊት ሃገራዊ ረብሓታት ኢትዮጵያ ንምርጋጽ ዝኾነ ይኹን መስዋዕቲ ካብ ምኽፋል ንድሕሪት ከም ዘየሉ እውን ገሊጹ እቲ ዝሓለፈ ቅንያ ዝተመረቐ ዓብዪ ግድብ ህዳሴ ኢትዮጵያ ብምጥቃስ ድማ ጉዳይ ቀይሕ ባሕሪ ክጭበጥ ዘይኽእል ምኽንያት ከም ዘለዎ ብጽኑዕ ንኣምን ብምባለት ተሓሳሲቡ እዚ ኮይኑ ግን ጉዳይ ቀይሕ ባሕሪ ካብኡ ሓሊፉ እውን ወደብ ዓሰብ ቁኑዕ ከም ዘይኮነ ጌርካ ዝውሰድ ዘሎ ዘረባታት ካብ ባንዳነት ወፃኢ ካልእ ምኽንያት ክህልዎ ይኽእልን ክብል መልእኽቲ እቲ ሚኒስተር ኣመልኪቱ ብወዲ በሻሻ ትምራሕ ኢትዮጵያ ኣብ ጉዳይ ዓብዪ ግድብ ህዳሴ ምስ ኣማኻሪ ዳንኤል ክብረት ኣብቲ ቦታ ግድብ ኮይኑ ዘካየደ ብሃገራዊ ቴሌቭዥን ተዘርግሐ ዝርብ ንጉዳይ ቀይሕ ባሕሪ ዘልዕለ ኮይኑ ትወዲ በሻሻ ኣባይ ናይ 1000 ዓመት ፈትሒናዮ ኢና ናይ ቀይሕ ባሕሪ ናይ ትማል እዩ ዝተፈጠረ ጌጋ ትማል 30 ዓመት ይኹን እርሞ ኢና ምዋሉ እውን ኣይርስዓን እቲ ተደጋጋሚ ጉዳይ ቀይሕ ባሕሪ ንኢትዮጵያ ናይ ህልውና ጉዳይ ይኽብል ዝስማዕ ወዲ በሻሻ ነቲ ጉዳይ ባሕሪ ይኹን ካልእ ዝጠቐሶም ጉዳያት ካብ ኣባይ ዝነኣሱ እዮም ክብል ኣቕሊሉ ገሊጽዎም እንተኾነ ነቲ ክእርሞ እዩ ዝበለ ብኸመይ መንገዲ ኣይገለጸን ኣብ ርእሲ ዝዛብ ሰራዊት ምክልኻል እቲ ሃገር ዳይሬክተር ዝምድናታት ወፃኢ ወታደራዊ ምትሕብባርን ተሸመገመቹ ኢትዮጵያ ብዘለዋ ጂኦግራፊያዊ ቀረብነት ናብ ቀይሕ ባሕሪ መሰል ምርካብ ኣፍ ደገ ባሕሪ ኣለዋ ክብል ዝገለጸ ኮይኑ ብተወሳኺ እታ ርእሰ ግዛእታ እያ ነይራ ዝበላ ወደብ ዓሰብ ኣብ መጀመርታ 1990ታት ብመሰጋገር መንግስቲ ኢትዮጵያ ኣካል ኤርትራ ክትከውን እንከላ ብቃላቱ በቲ ናይ ምውሳን ስልጣን ዝነበረ ህዝቢ ዘይተመረጸ መሰጋገር መንግስቲ ዘይተመረጸ እዩ ክብል ዝገለጸ ኮይኑ ነዚ ጉዳይ ድማ ምስቶም ፈተውትና እዩ ዝበሎም ወገናት ይዘራረበሎም ከም ዘሎ እዩ ዝገልጽ ኤርትራ ድሕሪ 50 ዓመታት ፖለቲካዊ ዕጥቃውን ቃልሲ ብዝተጓናጸፈቶ ወታደራዊ ዓወተ ጉንበት 1993 ብወግዒ ነጻ ሃገር ኮይና እያ ኢትዮጵያ ብዝሓለፈ ሰሙን 66 ላዕለዎት ወታደራዊ መኮንናት ዕብየት ከም ዝገበረት ዝፍለጥ ኮይኑ እዚ ኣመልኪቱ ወሃቡ ቃልቲ ሚኒስተር ብርጋዴር ጀነራል ጌትነት ንኣገልግሎት ዜና ኢትዮጵያ ዝሃቦ መግለጺ ሰራዊት መስርሕ ምክልኻል ሃገራዊ ረብሓታት ከም መሰል ተጠቃምነት ማይ ጉዳይ ወደብን ከልዕል ዘኽእል ናይ ጸጥታ ቅልውላው ክዳል ኣለዎ ክብል ኣተሓሳሲቡ ምንባሩ ዝፍለጥ እዩ እዚ ብዝተፈላለዩ ሰበስልጣናትን ፖለቲካናትን ማዕኸናት ዜናት ሃገር ዝደጋገም ዘሎ ሕቶ ኣፍ ደገ ባሕሪ ነቲ ዘዋናዊ ሓድሽ ኩናት ከይመልሶ ከቢድ ስጋት ፈጢሩ ኣሎ ካብ ኤርትራ ብወገኑ ተሪር ግብረ መልሲ ክወሃብ ጸንሐ ኮይኑ ኤርትራ ነጻነታ ሉዓላውነታ መሬታ ገማግም ባሕራን መሰረት ሃገራዊ መንነታ ኮይኑ ነቲ ኣብ 1993 ተፈጸመ ሪፈረንደም ይኹን ኣብ ቀይሕ ባሕሪ ዘለዋ ልዕላውነት ኣብ ሕቶ ንምእታው ዝግበር ዝኾነ ይኹን ፈተነ ከም ቀጥታ ሓደጋ ከም ዝረአ ዝተፈላለዩ ተንተንቲ ፖለቲካ ይገልጹ ኣብ ዝሓለፈ ሓምለ ምስ ማዕኸን ዜና ኤርትራ ቃለ ምሕተት ዝገበረ ክቡር ፕሬዚደንት ኢሳያስ ኣፈወርቂ ነዚ ሕቶ ምልኪቱ ሰፊሕ ምላሽ ከም ዝሃበ ዝዝከር ኮይኑ ብቐንዱ ነቲ ብመንግስቲ ኢትዮጵያ ዝስማዕ ዘሎ መግለጽታት ናይቶም ባህልቲ ኣጀንዳ ኣይኮነን ዝበለ ክቡር ፕሬዚደንት ኢሳያስ ኣፈወርቂ ንታሪኻዊ ነጥብታት ጠቒሱ ምንባሩ ይርስዕን እቲ ቀንዲ ጠንቂ ድማ ነቲ ኣብቲ ሃገር ይኹን ኣብቲ ዞባ ሰፊኑ ዝርከብ ዘሎ ተስፋን ባህግን ስለዚ በነነ ካብኡ ንምህዳም ተባሂሉ ዝፍጠር ኩነታት እዩ ክብል ብምግላጽ እቲ ኣሜሪካ ጎደናና እናበልካ ዝወሃብ መግለጽታት ሓቅነት ከም ዘይብሉ እውን ጠቒሱ ፕሬዚደንት ኢማራት ዘካየደ ዘሎ ውልቃዊ ዕንደራ ምዃኑ እውን ኣመልኪቱ ዝነበረ ኮይኑ ወዲ በሻሻ ድማ ንዓሰብ ብዝምልከት ንምዕራባውያን ሃገራት ክእምን ጸንሐ ኮይኑ እዚ ድማ ብኣሜሪካን ካልኦት ምዕራባውያን ሃገራት ካካይደ ጸንሐ ናይ ምልማን ስራሕቱ ክሰምረሉ ስለ ዘይካለ ህዝቢ ድማ ናብ ሩስያ ተጓዒዙ ይርከብ ዝምድና ሩስያ ምስ ኢትዮጵያ ምስ ኤርትራ እንትማልሎም ድማ ከምዚ እዩ ዝመስል ሩስያ ንህዝቢ ኤርትራ ዓብዪ ውዕለታ ከም ዝገበረት ዝፍለጥ ኮይኑ ህዝቢ ኤርትራ ኣብ 1941 መንግስቲ ብሪጣንያ መሰል ነጻነት ተኸልኪሉ ቀፂሉ ከዓ ኣብ 1952 ብውሳነ ውድብ ሕቡራት ሃገራት ኣብ ትሕቲ ኢትዮጵያ ብፌደሬሽን ክትመሓደር ተቆሪኑ እቲ ውሳነ ብጸቕጢ መንግስቲ ኣሜሪካን እንግሊዝን ብጉልዋ ውድብ ሕቡራት ሃገራት ተወሲኑ ኣብቲ ግዜ እቲ ህዝቢ ኤርትራ ነጻነቱ ይድልየቱ ነጻነት እምበር ብፌደሬሽን ክመሓደር የብሉን ኢላ ሽምጣ ገቲራ ምእንተ ህዝቢ ኤርትራ ዝተማጎተት ሓንቲ ሃገር ሩስያ እያ ዝነበረት ሕማቕ ናይ ታሪክ ኣጋጣሚ ኮይኑ ግን ዓለም ናብ ክልተ ደንበ ምስ ተፈለየት ስርዓት ሃይለ ስላሴ ብደርጊ ምስ ተደምሰሰ ህዝቢ ኤርትራ ሙሉእ ብምሉእ ናብ ብረታዊ ቃልሲ ምስ ኣተወ መንግስቲ ሩስያ ኣብ ጎደኒ መንግስቲ ኢትዮጵያ ወይ ድማ ደርጊ ተሰሊፋ ማልያ ዘይብሉ ጾራትን ሓይሊ ኣየርን ኣማኸርቲ ጀነራላትን ናብ ኢትዮጵያ ናብ መሬት ኤርትራ ልኢኹ ኣንጻር ቃልሲ ህዝቢ ኤርትራ ተሰሊፉ ከቢድ ዕንወት ከም ዘጽሐ ድማ ይርስዓን ርክብ ሩስያን ኤርትራን ብዘለናይ እዋን ማንዙ ይዝመስል መንግስቲ ኤርትራ ብዘለናይ እዋን ምስ መንግስቲ ሩስያ ኣዝዩ ስጡም ዝበሃል ፖለቲካውን ወታደራውን ዝምድና መስሪቱ እዩ ዝርከብ ቀዳማይ ናይ ዝመርገጽ ድማ ኣብ ጁላይ 2023 ክቡር ፕሬዚደንት ኢሳያስ ኣፈወርቂ ኣብ ቤተ መንግስቲ ክሬምሊን ምስ መራሒ ሩስያ ቭላድሚር ፑቲን ተራኺቦም ብዙሓት መራሕቲ ዓለም ዘሰንበደ ታሪኻዊ መደረ ገይሮም ነይሮም ንጸብላልነት ዓለማዊ ኩናት ሩስያ ክትመርሖ ኣለዋ ንሕና ድማ ክንስዕባ ኢና ክብል ክቡር ፕሬዚደንት ኢሳያስ ኣፈወርቂ ንፑቲን ነዚ ዝምጥን ብቕዓት ኣለካ ንሕና ድማ ብኩሉ መዳያዊ ጎድንኻ ኣለና ክብል መደረ ገይሩ ከም ዝነበረ ክቡር ፕሬዚደንት ኢሳያስ ኣፈወርቂ ይርስዕን
መቐጻልታ ናይዚ ድማ 2024 ማርሻል ዣቫንኮቭ ዝተባሃለት ገዛፍ ወታደራዊት መርከብ ሃገረ ሩስያ ምጽዋዓት እያ ምንባራ ይርስዕን ሃገረ ሩስያ ፖለቲካ ቀይሕ ባሕሪ እህግራዊ ወታደራዊ ጽልዋ ንምፍጣር ምስ መንግስቲ ኤርትራ ሓያል ዲፕሎማስያዊ ርክብ ጀሚራ ሩስያ ኣብ ቀርኒ ኣፍሪካ ስትራቴጂካዊ ገዳስነት ዘለዎ ዞባ ቀይሕ ባሕሪ እትርከብ ኤርትራ ምስ ሞስኮ ዘለዋ ርክብ ነቲ ካብ ምዕራያን ዝኸሰረቶ ካብቲ ዞባ ክትዕወተሉ እትኽእል ኣካል ወታደራዊ ኣማራጺ ንምጥቃም ድማ ብሓያል ናሃር ትሰርሐላ ሩስያ መያት ቀይሕ ባሕሪ ኤርትራ መራኸቢ ኩናት ተጻዊዳት ለው ዘላ እዋን ወዲ በሻሻ ድማ ንወደብ ቀይሕ ባሕሪ ክብል ናብ ኤርትራ ኩናት ክጅምር ይኽእል ዶ ይኽእልን ዝብል ዝተፈለጠ ነገር የለን ወዲ በሻሻ ኣብ ዝሓለፈ 3 መዓልቲ ማሕበር ላዕለዎት መራሕቲ ኢትዮጵያ ተዓጂቡ ናብ ሩስያ ከም ዝኣተወ ይፍለጥ እቲ ኣጀንዳ ላዕለዋይ ሽፋንን ኒውክሌር ጸዓት ልምዓት ዝብል ኮይኑ እቲ ቀንዲ ኣጀንዳ ግን ጉዳያት ቀይሕ ባሕርን ኣብ ደገ ባሕርን ምዃኑ ነቲ ኩነታት ብቕርበት ዝከታተሉ ዘለው ተንተንቲ ፖለቲካ ይሕብሩ ኣለው እዚ ወዲ በሻሻ ናብ ሩስያ ገይሽዎ ዝርከብ ዘሎ ድማ ንጉዳይ ቀይሕ ባሕሪ ደገፍ ንምርካብ ከም ዝኾነ እዩ ዝግለጽ ዘሎ عند رؤسو مالتيو كبر بريزيدنت إسياس أفورقي حج زوج حبريت له مراحي ناي سعود عرب ناب سعود عرب نقمت إنفيتيشن كمخاء عدمه غيرو اللي خمزلو زوج حبريت له نابو خبلوكمي كبر بريزيدنت إسياس أفورقي بتي ناي نكسنت ناي سعود عرب محمد بن سلمى Eritrean President Afwerki following closely on the heels Egyptian President Abdel Fattah al-Sisi officially visit Riyadh so far more than أو بزح حلو نحر داختم بوه تدليهم مالتي بحجر زوالجن خنبلون نحر داخوينا تقاليلنا إرترا أبتي زوا تجبر زلا وحسنة تعمل رجع نايتي أب أي بحري نعو بزمتكات ዝኸበርኩም ዝኸበርክን ተኸታተልትና ንሰዓት ዝሓረና ዮም ሓፀርትን እዋናውን ዝበልና ዮም ዜናታት ነዞም ክትከታተልዎም ፀናሕኹም ይመስሉ ነይሮም ኣብ ዝቕፅሉ ብኻልኦት ሓበሬታታት ክሳብ ንራኸብ ሰላም ናትመነና በቡ ዘለኹም ሰላም ንዓኹም ይኹን ሰላም